ሰሰናዩ ንዓኹም ክቡራትን ክቡራንን ተኸታተልትና። ዜናታት ስፖርት ሒዝና ቀሪብና ኣለና። ምክትታልኩም ብኣኽብሮት ንዕድም። መጻኢ ሊቨርፑል ኣብ ሓደጋ ዘእትዉ ኣርባዕተ ነጥብታት። ዝሓለፈ ሰንበት ብማንቸስተር ሲቲ ክትጻወሮ ዘይትኽእል ስዕረትን ተስፋ ምቑራጽን ዝገጠማ ሊቨርፑል፣ ንጽዋእ ፕሪምየር ሊግ ኣማዕድያ ክትሪኣ ተገዲዳትሉ ኣብ ዘላ ግዜ፣ ሕጂ እውን ሓንቲ ካብተን ኣርባዕተ ላዕለዎት ክለባት ኮይና ንጸወታኣ ክዛዝም እንተዘይክኢላ፣ ማለት ካብ ደረጃ ንሻምፒዮንስ ሊግ ዘወዳደራ ክለባት እንተ ደኣ ወጺኣ፣ ኣብታ ክለብ ብሓፈሻ ኣብ ገለ ተጻወትትን ኣሰልጣኒኣን ድማ ብፍላይ ከቢድ ጽልዋ ከም ዝስዕብ ብኣግኡ ይግመት ኣሎ። ብማንቸስተር ሲቲ 4-1 ዝተረትዓላ ምሸት እንክዝክር፣ መርዘን ዝለዓሎ ዘሎ የርገን ክሎፕ፣ ዝሓለፈ ዓመት ሊቨርፑል ድሕሪ 30 ዓመታት ጽዋእ ፕሪምየር ሊግ ከተልዕል ኣብቂዑ እዩ። ሎሚ ዓመት ግና ነዚ ክብሪ ክደግመሉ ኣብ ዘይክእለሉ ደረጃ ብምህላዉ፣ ኣብ ጸቕጢ ሸሚምዎ ከም ዘሎ እዩ ዝንገር። እታ ሕጂ ተሪፋቶ ዘላ ስሙን ሞራል ክለቡን ሓፍ ዘብለላ እንኮ ዕድል ከኣ፣ ክለቡ ሓንቲ ካብተን ኣርባዕተ ቀዳሞት ኮይነን ነቲ ግጥም ዝዕወታሉ ክለባት ኮይና ክዛዝም እዩ። ኣብ ዝሓለፉ ትሽዓተ ግጥማት ፕሪምየር ሊግ ኣብ ክልተ ግጥማት ጥራይ ዝተዓወተ ክሎፕ፣ እታ ብሓንቲ ነጥቢ ጥራይ ተበሊጻ ኣብ ሓምሻይ ደረጃ ተሰሪዓ ዘላ ቸልሲ፣ ካብ ናይ ራብዓይ ደረጅኡ ኣልያ ስፍርኡ ከይትሕዞ ኣብ ሓያል መዋጥር እዩ ኣትዩ ዘሎ። ዝመጽእ ክልተ ሳምንታት ብፍላይ ንሊቨርፑል ኣዝዩ በዳሂ ግዜ ከም ዝኸውን እዩ ዝግለጽ። ብመሰረት ተሰሪዑ ዘሎ ናይ ጸወታ መደብ፣ ሊቨርፑል ቀዳም ምስታ ብሰለስተ ነጥቢ በሊጻታ ዘላ ሌስተር ሲቲ ግጥም ክህልዋ እንከሎ፣ ኣብ ካልኣይ ሰሙን ድማ ኣንጻር ኤቨርተን ግጥም ይጽበያ። ሊቨርፑል ሓንቲ ካብተን ኣርባዕተ ላዕለዎት ክለባት ብምዃን ናይዚ ወቕቲ እዚ ጸወታኣ እንተዘይዛዚማ፣ እዞም ዝስዕቡ ኣርባዕተ ነጥብታት ኣብ ሓደጋ ከእትውዋ ምዃኖም እዩ ዝሕበር ዘሎ። ቀዳማይ፣ ፊናንሳዊ ጽልዋ። ጸወታ ፕሪምየር ሊግ ብሓይሊ ገንዘብ እዩ ዝኸይድ ዘሎ። ሓይሊ ገንዘብ ዘይብላ ክለብ ብሉጻት ተጻወትታ ክትከስርን ዕጭኣ ካብ ደረጃ መሪሕነት ምግላፍን እዩ። ስለዚ ክለባት ብሰንኪ ኮሮና ቫይረስ ደገፍተን ኣብ ሜዳ ተረኺቦም ብዘይምዕዛቦም ብኣማኢት ሚልዮናት ፓውንድ ዝግመት ኣታዊታተን ይኸስራ ስለ ዘለዋ፣ ኣብ ዝመጽእ ክረምቲ ብዙሓት ክለባት ካብ ደረጅአን ክወድቃ ምዃነን እዩ KPMG ዝተባህለ ትካል ኣብ ዝዘርግሖ መጽናዕታዊ ጽሑፍ ተገሊጹ ዘሎ። ሊቨርፑል ድማ ሓንቲ ካብተን ቀዳሞት ግዳይ ናይዚ ጸገም ዝኾና ክለባት ምዃና ተጠቒሳ ኣላ። ሊቨርፑል ኣብ 2017/18 ናብ ናይ ኤውሮጳ ዝበለጸ ውድድር ካብ እትምለስ ንደሓር ከባቢ 275 ሚልዮን ፓውንድ ኣታዊ ከተኻዕብት ከም ዝኸኣለት እዩ ኣብቲ መጽናዕቲ ተጠቒሱ ዘሎ። ኣብ ዓመተ 2018/19 ግና ዘውዲ ሻምፒዮን ኤውሮጳ ደፊኣ ክነሳ ትሕቲ 98 ሚልዮን ፓውንድ ኣታዊ ጥራይ እያ ረኺባ። እዚ ኸኣ እታ ክለብ ኣብቲ ልዑል ወጻኢታት ዝሓትት ሻምፒዮንስ ሊግ ተረኣ ብሰንኪ ዓቕሚ ገንዘብ ክንኪ ከም ዝኸኣለ ዘመልክት እዩ። እቲ መጽናዕቲ ኣስዒቡ ኣብ 2019/20 ኣታዊታት ሊቨርፑል ብሰንኪ ኮሮና ቫይረስ ብ42 ሚልዮን ፓውንድ ወይ ብ8 ሚእታዊት ከም ዘንቆልቆለ ገሊጹ ኣሎ። ብዘይካዚ ነቲ ደገፍታ ኣብ ሜዳ ተረኺቦም ክትረኽቦ ዝግባኣ ዝነበራ 100 ሚልዮን ፓውንድ ኣታዊ እውን ሎሚ ዓመት ብምሉኡ ከሲራቶ ኣላ። ብዙሕ ድኽመታት እናሃለዋ ኣብ ዝሓለፈ ወርሒ ጥሪ ተጻወትቲ ክትዕድግ ዘይምኽኣላ ኮሮና ቫይረስ ዘስዓቦ ፊናንሳዊ ጽልዋ ማዕረ ክንደይ ከም ዝሃሰያ ዝሕብር እዩ። ኩነታት ኮሮና ቫይረስ ከምቲ ዘለዎ ኣብ ዝቕጽለሉ ዘሎ ግዜ ኸኣ ብሕጂ ኣብ ውሽጢ ሓደ ዓመት ብፍላይ ኣብተን ዓቢ ወጻኢታት ደሞዝ ዝገብራን ብዙሓት ኤሊት ተጻወትቲ ዝሓቖፋን ከም ክለብ ሊቨርፑል ዝኣመሰላ ክለባት ብዘይ ናይ ሻምፒዮንስ ሊግ ኣታዊታት ደረጅአን ክዕቅባ ኣመና ከጸግመን ምዃኑ እዩ እቲ መጽናዕቲ ዝሕብር። ካልኣይ፣ መጻኢ ዕድል የርገን ክሎፕ። የርገን ክሎፕ ምስ ሊቨርፑል ክሳብ 2024 ዘጽንሖ ውዕል እዩ ከቲሙ ዘሎ። ኣብታ ክለብ እውን ናይ ሕጅን ናይ መጻእን ሰብ ተባሂሉ ዝግለጽ ፍቱው ምዃኑ እዩ ዝንገረሉ። ድሕሪ 30 ዓመት ክብሪ እታ ክለብ ዝመለሰ ተባሂሉ እውን ብኽብሪ ይጥመት። እንተኾነ ኣብዚ ፈታኒ ግዜ መጻኢ ዕድል ናይዚ ኣሰልጣኒ ኣብ ምልክት ሕቶ ይኣቱ ከም ዘሎ እዩ ዝሕበር ዘሎ። ሰበ ስልጣን ሊቨርፑል ነዚ ወዲ 53 ዓመት ጀርመናዊ ኣሰልጣኒ ወሪድዎ ዘሎ ጸገም ብዝግባእ ተረዲኦሞ ከም ዘለዉ እኳ ዝግለጽ እንተኾነ፣ ዝመጽእ ክረምቲ ከጋጥም ንዝኽእል ፊናንሳዊ ጸገምን ምንቁልቋል ደረጃ እታ ክለብን ግን ኣብ ልዕሊ እቲ ኣሰልጣኒ ሳዕቤን ከይሃለዎ ከም ዘይተርፍ ይሕበር ኣሎ። ሳልሳይ፣ መጻኢ ዕድል መሓመድ ሳላሕ። ኣብ ዝሓለፈ ታሕሳስ ምስ ሓንቲ ስጳኛዊት መጽሔት ኣብ ዝገበሮ ቃለ መሕትት እዚ ምስራዊ ተገዳስነት ክለብ ኣብ ልዕለይ ጎዲሉ ኣሎ ክብል ኣብ ሊቨርፑል ብዙሕ ማእሚእዎ ከም ዘየለ ኣተንቢሁ ነይሩ እዩ። ንሱ ኣብ ሜዳ ኣንፊልድ ጸኒሑ ንዝነበረ ክብረ ወሰን ክሰብር ልዑል ሃንቀውታ እኳ እንተለዎ፣ ነዚ ከይገብር ግና ዕንቅፋታት ይገጥሞ ከም ዘሎ ምስ ኖርዌጃዊ ቻነል TV2 ኣብ ጥሪ ዝገበሮ ካልእ ቃለ መሕትት እውን ኣፍኢሙ እዩ። ምስ ሊቨርፑል ክሳብ 2023 ዘጽንሖ ውዕል ከቲሙ ዘሎ ወዲ 28 ዓመት ሳላሕ ካብ ሊቨርፑል ክልተ ነገር ይጽበ ከም ዘሎ እዩ ብክኢላታት ተገሚቱ ዘሎ። እቲ ቀዳማይ እታ ክለብ ውዕሉ ከተናውሓሉ፣ እቲ ካልኣይ ድማ ካብታ እንግሊዛዊት ክለብ ወጺኡ ናብ ሪያል ማድሪድ ወይ ባርሴሎና ክቕይር ዝብል እዩ። ኣብቲ ምስ ናይ ኖርዌይ ቴሌቪዥን ዝገበሮ ቃለ መሕትት፣ ኣብ ኩዕሶ እግሪ ብዛዕባ መጻኢ እንታይ ክኸውን እዩ ዝፈልጣ ክልተ ቀዳሞት ክለባት ኣለዋ ምባሉ ኣእምሮኡ ናብ ኣማራጺታት ገጹ ሃሰው ይብል ምህላዉ ዘነጽር ምዃኑ ይሕበር። ይኹን እምበር ክለብ ባርሴሎና ብሰንኪ እቲ ዘለዋ ናይ ገንዘብ ሕጽረት ነቲ ምስራዊ ተጻዋታይ ክትዕድጎ ዓቕሚ ከም ዘይብላ እኳ ዝግለጽ እንተኾነ፣ ከም ሪያል ማድሪድ፣ PSG፣ ጁቬንቱስ፣ ባየር ሙኒክ ዝኣመሰላ ሃብታማት ክለባት ግና ከፈርምኦ ዓቕሚ ዘለወን ምዃነን ይግለጽ። ሊቨርፑል ድማ ብሰንኪ ሕጽረት ገንዘብ ድሌታት ናይዚ ተጻዋታይ ከተማልእ ከም ዝኸብዳ እዩ ዝሕበር ዘሎ። ራብዓይ፣ ክረምቲ ዝኽፈት መደብ ምስግጋር ተጻወትቲ። ካብ ኣርባዕተ ዕዉታት ክለባት ፕሪምየር ሊግ ምውጻእ ንሊቨርፑል ኣብ ዝመጽእ ክረምቲ ተጻወትቲ ክትከስር ጥራይ ዘይኮነ ከገድዳ፣ ሓደስቲ ተጻወትቲ ከተእቱ እውን ኣመና ክኸብዳ ምዃኑ ይንገር። ሕጽረት ገንዘብ ከስዕቦ ብዝኽእል ጠንቂ ከኣ ብሉጻት ተጻወትቲ ናይ ምስሓብ ዓቕማ ከጉድሎ ክግደድ እዩ። ኣብ ዝሓለፈ እዋን እዛ ክለብ ብሉጻት ተጻወትቲ ከተፈርም ዝኸኣለት ንጽዋእ ሻምፒዮንስ ሊግ ክትዕወት ብምኽኣላ እዩ። እዛ ክለብ ኣብ ወርሒ ጥሪ ብውሕዱ ሓደ ብሉጽ ኣከፋፋሊ ከተፈርም ይግብኣ ነይሩ እዩ። እንተኾነ ነቲ ዕድል ብሰንኪ ዓቕሚ ከይኮነ ኣይተርፍን እዩ ክትጥቀመሉ ኣይከኣለትን። ብዘይካዚ እታ ክለብ ሓያለ ካብ ከዋኽብቲ ተጻወትታ ናብ ደቂ 29ን 30ን ዓመት ይኣትዉ ስለ ዘለዉ፣ ምስ ዓቕሚ ናይዞም ተጻወትቲ ዝዳረጉ ንኣሽቱ ተጻወትቲ ከተፈርም እውን ክትግደድ እያ። ነዚ ክትገብር ግና ዓቕሚ ክሓታ ስለ ዝኾነ፣ መጻኢ ዕድል ናይታ ክለብ ናብ ሓደጋ ገጹ ከየምርሕ ስግኣት ብዙሓት ተንተንቲ ስፖርት እናኾነ ይመጽእ ኣሎ። ኣዕሩኽ ከም ዘይነበሩ ሕጂ ዝፈኻኸሩ ዘለዉ ኣሰልጠንቲ። ጽባሕ ቀዳም ምሸት ሴሪኣ ኢጣልያ ዓቢ ግጥም ከእንግድ እዩ። እታ ንከም በዓል ሮናልዶ ዝኣመሰሉ ከዋኽብቲ ተጻወትቲ ዝሓዘት ጁቬንቱስ ምስታ ብኣሰልጣኒ ጂናሮ ጋቱሶ እትእለ ዘላ ናፖሊ ክትጠማጠም እያ። ኣሰልጣኒ ናፖሊ ጂናሮ ጋቱሶ ነቲ ትኽ ትንፋስ ዓርኩ ዝኾነ ፒርሎ ኣብቲ ግጥም ክስዕሮ እንተዘይክኢሉ ካብ መዝነቱ ክባረር ከም ዝኽእል ጋዜጣ ዓዲ ጥልያን ብሰፊሑ ይጽብጽባ ብምህላወን፣ እቲ ወዲ 43 ዓመት ኣሰልጣኒ ንፒርሎ ብዓይኒ ጽልኢ እዩ ዝጥምቶ ዘሎ። ጉድካ ተዘይኣውጺእካ ኣይኣነን እየ እናበለ ድማ ይፍክረሉ ኣሎ። ፒርሎ ብወገኑ ካብ ናፖሊ እንተዘይኣባሪረካ ስረይ ንቁልቁል ብዘስምዕ ቃላት ሃዲድዎ ይርከብ። ኣብዚ እዋን ጁቬንቱስ ካብታ መራሒ ሴሪኣ ኢጣልያ ዘላ ኤሲ ሚላን ብ7 ነጥቢ ድሒራ ኣብ ሳልሳይ ደረጃ ክትርከብ እንከላ፣ ናፖሊ ድማ ካብ ጁቬ ብ5 ነጥቢ ድሒራ ኣብ ሻድሻይ ተርታ እያ ተቐሚጣ ዘላ። ስለ ዝኾነ ቀዳም ምሸት ምስ ጁቬንቱስ ኣብ እተካይዶ ግጥም ስዕረት እንተጋጢምዋ ኣብ ሻምፒዮንስ ሊግ ኤውሮጳ ክትሳተፍ ናብ ዘኽእላ ደረጃ ናይ ምሕኳር ተኽእሎኣ ክምህምን ስለ ዝኾነ፣ ንጋቱሶ ኣባሪራ ካልእ ዝሓሸ ኣሰልጣኒ ካብ ምቑጻር ዝሓልፍ ኣማራጺ ከም ዘይህልዋ እየን እተን ጋዜጣታት ዝሕብራ ዘለዋ። ጋቱሶን ፒርሎን ክልቲኦም ኢጣልያውያን ኮይኖም፣ ቅድሚ ናብ ናይ ምስልጣን ስራሕ ምእታዎም ኣብ ኤሲ ሚላን ብሓንሳብ ልዕሊ 350 ግጥማት ከም ዘካየዱን ኣብታ ጋንታ ዝበለጹ ኣዕሩኽ ከም ዝነበሩን እዩ ዝንገረሎም። ማንቸስተር ዩናይትድ ሓሙሽተ ተጻወትቲ ኣብ ዕዳጋ ጠሚታ። ማንቸስተር ዩናይትድ መስመር ምክልኻላ ንምሕያል ዝመጽእ ክረምቲ ከተፈርሞም ካብ እትኽእል ቀዳሞት ሓሙሽተ ተጻወትቲ ኣስማት ዘርዚራ። ብመሰረት ESPN ኣሰልጣኒ እታ ክለብ ሶልሻየር፣ ማንቸስተር ዩናይትድ ኣብ ክለባት ዓዲ እንግሊዝ ቀዳመይቲ ንምግባራ ዝመጽእ ክረምቲ ንናይ ሴቪያ ጁልየስ ኮንደ፣ ንናይ ሪያል ማድሪድ ራፋኤል ቫራነ፣ ንናይ ኣስቶን ቪላ ቶሬን ሚንግስ፣ ንናይ RB ላይፕዚግ ዳዮት ኡፓሜካኖን ንናይ ክለብ ብራጋ ዴቪድ ካርሞን ከፈርሞም ብቐዳምነት መደብ ገይርዎ ካብ ዘሎ ምዃኑ ተፈሊጡ። እዞም ብሶልሻየር ዓይኒ ወዲቕዎም ዘሎ ተጻወትቲ ዕድሚኦም ካብ 21 ክሳብ 27 ዓመት ኮይኑ፣ ምስ ክለባቶም ዝነኣድ ብቕዓት ዘንጸባርቑ ዘለዉ ምዃኖም እቲ ሓበሬታ የረድእ። ካብቲ ብ50 ነጥቢ መሪሕነት ሒዙ ዘሎ ፐፕ ጓርዲዮላ ብ5 ነጥቢ ተመሪሑ ኣብ ካልኣይ ደረጃ ተሰሪዑ ጽዋእ ፕሪምየር ሊግ ክዓትር ዘቋምት ዘሎ ሶልሻየር ድማ ኣብ ወርሒ ሰነ ካብዞም ጠቒስዎም ዘሎ ሓሙሽተ ተጻወትቲ ዝመረጾ እዩ ከፈርም። ሩኒ ናብ ጋሬት ሳውዝጌት ምሕጽንታ ኣቕሪቡ። እንግሊዛዊ ዋይን ሩኒ ናብ ኣሰልጣኒ ሃገራዊት ጋንታ እንግሊዝ ጋሬት ሳውዝጌት ኣብ ዘመሓላለፎ መልእኽቲ፣ እቲ ኣሰልጣኒ ንተጻወቲ ፊል ፎደንን ጃክ ግሪሊሽን ኣብታ ሃገራዊት ጋንታ ቦታ ሂቡ ከጻውቶም ጸዊዑ። 35 ዓመት መሊኡ ዝርከብ ኣሰልጣኒ ክለብ ደርቢ ካውንቲ ዘሎ ዋይን ሩኒ ኣስዒቡ፣ ጋሬት ሳውዝጌት ኣብቲ ኣብ ዝመጽእ ክረምቲ ዝካየድ ግጥማት ኤሮ 2020 ነዞም ዝጠቐሶም ክልተ እንግሊዛውያን ኣከፋፈልቲ ኣብቲ ግጥም ከሳትፎም ልዑል ትጽቢት ኣሕዲሩ ከም ዘሎ ኣተሓሳሲቡ። ዝበዝሕ ናይ ጸወታ ግዜኡ ከም ኮኾብ ኣጥቃዓይ ማንቸስተር ዩናይትድ ኮይኑ ዘሕለፎ እንግሊዛዊ ዋይን ሩኒ ብዘይካዚ፣ ኮኾብ ኣከፋፋሊ ማንቸስተር ሲቲ ዘሎ ወዲ 20 ዓመት ፎደን ሓደ ካብቶም ኣብ ፕሪምየር ሊግ ናይዚ ወቕቲ ብሉጽ ብቕዓት ዘንጸባርቑ ዘለዉ ተጻወትቲ እዩ። ኣብ ኣጸዋውትኡ ኣዝዩ ዝስሕበካ፣ ብዝግባእ እናተጻወተ እዩ ዘከፋፍል፣ ሸቶ ዘቑጽርን ሸቶ ዝኾና ኳዕሳሶ ዘቐብልን እዩ። ሓቂ ሓሽ ፐፕ ጓርዲዮላ እውን ብጽቡቕ እዩ ዝኣልዮ ዘሎ። ስለዚ ሳውዝጌት ነዚ ተጻዋታይ ጠመተ ሂቡ ኣብ ውድድር ዋንጫ ሃገራት ኤውሮጳ ምስኡ ከሰልፎ እመኽሮ ኢሉ። ሩኒ ወሲኹ፣ ምስ ክለብ ኣስቶን ቪላ ዝጻወት ዘሎ ግሪሊሽ እውን ብዘርእዮ ዘሎ ልዑል ክእለት ንሳውዝጌት ተወሳኺ ኣማራጺ ስለ ዝኾነ ንዕኡ እውን ከሰልፎ ኣለዎ ክብል ተዛሪቡ። ንሃገራዊት ጋንታ እንግሊዝ 53 ሸቶታት ብምምዝጋቡ ስሙ ኣብ ቀዳማይ ደረጃ ሰሪዑ ዝርከብ ሩኒ፣ ምስዞም በካዳሚ ማንቸስተር ሲቲ ከም ዝሓለፉ ዝገለጾም ክልተ ብሉጻት ኣከፋፈልቲ ርክባት ከም ዝነበሮ ጠቒሱ፣ ኣብቲ ኣብ ክራማት ዝካየድ ውድድር ዋንጫ ሃገራት ኤውሮጳ ንሃገራዊት ጋንታ እንግሊዝ ወኪሎም ክስለፉን ተዓዊቶም ክወጹን ሓያል ትጽቢት ኣሕዲሩ ከም ዘሎ ኣፍሊጡ። ተወሰኽቲ ዜናታት። ወኪል ፖግባ ዝኾነ ሚኖ ራዮላ፣ እቲ ኣከፋፋሊ ካብ ማንቸስተር ዩናይትድ ወጺኡ ናብ ጁቬንቱስ ከምርሕ ወሲኑ ንዝበሃል ዘሎ ወረ ነጺጉ። ራዮላ ምስ ሓንቲ ኢጣልያዊት ጋዜጣ ኣብ ዝገበሮ ቃለ መሕትት፣ ብዛዕባ መጻኢ ፖግባ ኣመልኪተ ዝኾነ ቃል ክዛረብ ኣይደልን እየ። ምኽንያቱ ብዛዕባ መጻኢኡ እንተተዛሪበ ብኽቱር ሕርቃን ዝናደዱን ለይቲ ፈጺሞም ከይደቀሱ ዝሓድሩን ብዙሓት ደገፍቲ ማንቸስተር ዩናይትድ ስለ ዘለዉ፣ ፖግባ ባዕሉ ነጻ ኮይኑ ክውስን ዕድል ክወሃቦ ኣለዎ ክብል ገሊጹ። ቸልሲ ንኣከፋፋሊ ኢንተር ሚላን ክሪስቲያን ኤሪክሰን ናብ ሜዳኣ ከተሰጋግር እትኽእለሉ መገድታት ትድህስስ ከም ዘላ ተሓቢሩ። ብመሰረት ጋዜጣታት ኢጣልያ፣ ቸልሲ ነቲ ወዲ 29 ዓመት ዴንማርካዊ ተጻዋታይ በቲ ኣብ መስመር ምክፍፋል ዝጻወት ጆርጂኒዮ ክትለዋወጦ ድሌት ከም ዘለዋ ንኢንተር ሚላን ገሊጻ ኣላ። ካብ ኤሪክሰን ጆርጂኒዮ ዝያዳ ከም ዝኸብር ዝሓበረት ቸልሲ፣ ኣብ ርእሲ ኤሪክሰን ተወሳኺ 18 ሚልዮን ፓውንድ ካብ ኢንተር ክትቅበል ከም እትደሊ እውን ኣነጺራ ኣላ። ኣብ ልዕሊ ጆርጂኒዮ ልዑል ኣድናቖት ከም ዘለዋ ዝንገረላ ኢንተር ሚላን ድማ ነቲ ጉዳይ ትሓስበሉ ከም ዘላ እተን ጋዜጣታት ወሲኸን ኣመልኪተን። ዝሓለፈ ወርሒ ካብ ክለብ ኣትላንታ ብልዕሊ 37 ሚልዮን ፓውንድ ናብ ማንቸስተር ዩናይትድ ዝተሰጋገረ ኣማድ ዲያሎ ብፈደረሽን ኩዕሶ እግሪ ኢጣልያ 42,000 ፓውንድ ከም ዝተቐጽዐ ተገሊጹ። ብመሰረት መርበብ ሓበሬታ ሜትሮ፣ እቲ ወዲ 18 ዓመት ኣይቮርያዊ ኣጥቃዓይ ኣብ 2015 ናይ ሓሶት ሰነድ ተጠቒሙ ናብ ኢጣልያ ከም ዝኣተወ ድሕሪ ምርግጋጽ እዩ እቲ መቕጻዕቲ ክብየነሉ ክኢሉ ዘሎ። ኣብ ሴሪኣ ኢጣልያ ምስ ክለብ ሳሱሎ ዝጻወት ሓምድ ትራኦረ ዝተባህለ ምዕባይ ሓዉ እውን ተመሳሳሊ ገበን ብምፍጻሙ 42,000 ፓውንድ መቕጻዕቲ ተበይኑሉ ምህላዉ ተፈሊጡ። ናይ ቅድም ተኸላኻላይ ማንቸስተር ዩናይትድ ዝነበረ ፖል ፓርከር፣ ሃሪ ማጉዌር ሓለቓ ጋንታ ክኸውን ብቕዓት ከም ዘይብሉ ብምግላጽ፣ ሶልሻየር ቀልጢፉ ብኻልእ ተጻዋታይ ክትክኦ ተማሕጺኑ። ዋላ እኳ ማንቸስተር ዩናይትድ ነቲ ወዲ 27 ዓመት እንግሊዛዊ ተኸላኻላይን ሓለቓ ጋንታን 80 ሚልዮን ፓውንድ ወጻኢታት እንተገበረትሉ፣ ኣብ ሜዳ ኦልድ ትራፎርድ ከንጸባርቖ ዝጸንሐ ብቕዓት ግን ትሕቲ እቲ ትጽቢት ዝተገብረሉ ከም ዝኾነ እዩ ፓርከር ዝሕብር። ኣይኮነንዶ ሓለቓ ጋንታ ኮይኑ ነታ ጋንታ ክመርሕ፣ ኣብ መስመር ምክልኻል ክጻወቶ ንዝግባእ ተራ እውን ብግቡእ ይዋጽኦ ከም ዘየለ ብምግላጽ ከኣ ሶልሻየር ንመዝነቱ ክምንጥሎ ኣተሓሳሲቡ። ሊቨርፑል ንናይ ክንፊ ኣጥቃዓይ ዋትፎርድ ኢስማኤላ ሳር ዝሓለፈ ክረምቲ ከተሰጋግሮ ምስ ተጻዋታይ ኣብ ኣፈናዊ ስምምዕ በጺሓ ከም ዝነበረት፣ እንተኾነ ብምኽንያት ሕጽረት ገንዘብ ነቲ ወዲ 22 ዓመት ተጻዋታይ ከተፈርሞ ከም ዘይከኣለት ተሓቢሩ። ወኪል ናይቲ ሴኔጋላዊ ኣጥቃዓይ ዝኾነ ቴርኖ ሰይዲ ከም ዝሓበሮ፣ ሊቨርፑል ብ35 ሚልዮን ፓውንድ እያ ከተሰጋግሮ መዲባ ነይራ። ንሱ እውን ናብ ሊቨርፑል መጺኡ ኣብ ጎድኒ እቲ ወዲ ዓዱ ዝኾነ ሳዲዮ ማነ ተሰሊፉ ክጻወት ኣመና ተሃንጥዩ ነይሩ። እስማኤላ ሳር ጋንትኡ ንሊቨርፑል ኣብ ለካቲት 2020 ንሊቨርፑል 3-0 ኣብ ዝደሃኸትሉ ጸወታ ክልተ ሸቶታት ከመዝግብ ክኢሉ ነይሩ እዩ። ማንቸስተር ዩናይትድ ንውዕል ኤዲሰን ካቫኒን ኹዋን ማታን ከተሐድሰሎም ምዃናን ዘይምዃናን ኣብ ቀረባ መዓልታት ክትውስን ምዃና ኣፍሊጣ። ክልቲኦም ተጻወትቲ ምስታ ጋንታ ዘለዎም ውዕል ዝመጽእ ክረምቲ እዩ ዘብቅዕ። ዋላ እኳ ማንቸስተር ዩናይትድ ክልቲኦም ተጻወትቲ ክሳብ 2022 ምስኣ ክጸንሑ ድሌት እንተለዋ፣ ውዕሎም ንኸሐድሱ ግን ዛጊት ምስኦም ዝገበረቶ ዝርርብ የለን። ገዲም ተኸላኻላይ ኣርሰናል ዝነበረ ፈረንሳዊ ፓትሪክ ቪየራ ሓደ ካብቶም ንእንግሊዛዊት ክለብ ቦርንማውስ ከሰልጥኑ በታ ክለብ ተሓጽዮም ዘለዉ ኣሰልጠንቲ ከም ዝኾነ ተሓቢሩ። ብመሰረት ዴይሊ ሜይል፣ ቦርንማውስ ንዓላሚኣ ጄሰን ቲንደል ድሕሪ ምብራሪኣ፣ ነዚ በዓል ዝና ተጻዋታይ ኣርሰናል ነበር ብቐዳምነት ሓጽያቶ ዘላ። ብዘይካ ንቪየራ፣ ንገዲም ተኸላኻላይ ቸልሲ ዝነበረን ኣብዚ እዋን ከም ተሓጋጋዚ ኣሰልጣኒ ኣስቶን ቪላ ኮይኑ ዝሰርሕ ዘሎን ጆን ቴሪ እውን ከም ካልኣይ ኣማራጺ ገይራ ሓጽያቶ ኣላ። ኣብ ዝቕጽል 48 ሰዓታት ድማ ንኽልቲኦም ናይ መወዳእታ ቃለ መሕትት ከተካይደሎም መደብ ኣለዋ። ቪየራ ከም ኣሰልጣኒ ፈረንሳዊት ክለብ ኒስ ኮይኑ እዩ ክሰርሕ ጸኒሑ። ማንቸስተር ሲቲ ኣከታቲላ 15 ግዜ ዓወት ከተመዝግብ ብምኽኣላ ኣብ ታሪኽ ኩዕሶ እግሪ እንግሊዝ ሓድሽ ክብረ ወሰን ኣጽሒፋ። እታ ጋንታ ዝሓለፈ ረቡዕ ምሸት ኣብ ግጥም ሓምሻይ ዙር FA ካፕ ንስዋንሲ 3-1 ድሕሪ ምርታዓ እቲ ዓወት መበል 15 ኮይኑላ። በዚ ድማ እዛ ጋንታ ክብረ ወሰን ሒዛ ኣላ። ብዘይካዚ ፐፕ ጓርዲዮላ ንማንቸስተር ሲቲ ከሰልጥና ካብ ዝጅምር ንደሓር እቲ ብረቡዕ ምሸት ኣብ ልዕሊ ስዋንሲ ዘመዝገቦ ዓወት መበል 200 ዓወት ኮይኑ ተመዝጊቡሉ ኣሎ። ኔይማር ኣብ ጸጋማይ እግሩ ብዘጋጠሞ ምጭብባጥ ጭዋዳ ንሓደ ወርሒ ዝኣክል ካብ ጸወታ ክእለ ከም ዝኽእል ተሓቢሩ። እቲ ወዲ 29 ዓመት ጋንቱ PSG ዝሓለፈ ረቡዕ ምሸት ኣንጻር ኬን ኣብ ዘካየደቶ ግጥም እዩ መጉዳእቲ ኣጋጢሞ። ኩሉ ግዜ ኣብ እዋን ግጥማ ሻምፒዮንስ ሊግ ሕማቕ ዕድል ከም ዘጋጥሞ ዝንገረሉ ኔይማር፣ ሕጂ እውን ኣብቲ ጋንቱ ዝመጽእ ሰሙን ኣንጻር ባርሴሎና እተካይዶ ግጥም ሻምፒዮንስ ሊግ ኤውሮጳ ናይ ምስላፍ ተኽእሎኡ ኣዝዩ ምህሙን ምዃኑ ተፈሊጡ ኣሎ። ብዘይካ ኔይማር ብሉጽ ኣጥቃዓይ እታ ጋንታ ዝኾነ ዲማርያ እውን ዝሓለፈ ቀዳም ብዘጋጠሞ መጉዳእቲ ኣብቲ ወሳኒ ግጥም ከርክብ ከም ዘይክእል ተፈሊጡ ኣሎ። እቲ ብሚልዮናት ዝቑጸሩ ኣፍቀርቲ ኩዕሶ እግሪ ብዓቢ ሃንቀውታ ዝጽበይዎ ዘለዉ ግጥም ቀዳማይ እግሪ ዝመጽእ ሰሉስ 16 ለካቲት እዩ ኣብ ሜዳ ባርሴሎና ኑ ካምፕ ክካየድ። ናብ ርብዒ ፍጻሜ ግጥም FA ካፕ ዝሓለፋ ክለባት ዓዲ እንግሊዝ ተደላዲለን። በዚ መሰረት እታ ብሰሉስ ምሸት ንዌስትሃም ኣብ 97 ደቂቕ ረቲዓ ናብ ዝቕጽል ዙር ዝሓለፈት ማንቸስተር ዩናይትድ ምስታ ንብራይተን 1-0 ዝረትዐት ሌስተር ሲቲ ክትገጥም እያ። ብረቡዕ ምሸት ንስዋን ሲቲ ዝገለፈት ማንቸስተር ሲቲ ድማ ምስታ ንቶተንሃም 5-0 ዝሰዓረት ኤቨርተን ክትራኸብ እያ። ብዘይካዚ ቸልሲ ምስ ሸፈልድ ዩናይትድ፣ ቦርንማውዝ ድማ ምስ ሳውዝሃምፕተን ክራኸባ እየን። ኩሉ ግጥማት ዝመጽእ 20 መጋቢት እዩ ክካየድ መደብ ተታሒዙ ዘሎ። ኣከፋፋሊ ማንቸስተር ሲቲ ጉንዶጋን ናይ ወርሒ ጥሪ ዝበለጸ ተጻዋታይ ፕሪምየር ሊግ ተባሂሉ ተሸሊሙ። እቲ ወዲ 30 ዓመት ተጻዋታይ ጋንትኡ ኣብቲ ወርሒ እቲ ኣብ ዘካየደቶ ሽዱሽተ ግጥማት ንኽትዕወትን ብኡ ኣቢላ መራሒት ፕሪምየር ሊግ ንኽትከውንን መሪሕ ግደ ብምብርካት እዩ ነቲ ሽልማት ክዕወተሉ ክኢሉ። ንሱ ኣብቲ ወርሒ እቲ ሓሙሽተ ሸቶታት እዩ ብስሙ ከመዝግብ ክኢሉ። ጁቬንቱስን ኤሲ ሚላንን ናይ ክንፊ ኣከፋፋሊ ቸልሲ ሃኪም ዚያች ኣብ ራዳረን ኣእትየንኦ ከም ዘለዋ ተሓቢሩ። ብመሰረት ጋዜጣታት ኢጣልያ፣ ክልቲኤን ክለባት ነቲ ወዲ 27 ዓመት ሞሮካዊ ዝመጽእ ክረምቲኤን ከፈርምኦ ድሌት ዘለወን። ሃኪም ኣብዚ ዓመተ ስፖርት እዚ ምስ ቸልሲ 19 ግዜ ክስለፍ እንከሎ፣ ክልተ ሸቶታት ድማ ኣቑጺሩ ኣሎ። እንተኾነ፣ ኣብ ትሕቲ ሓድሽ ኣሰልጣኒ ቶማስ ቱሸል ክልተ ግዜ ጥራይ እዩ ማልያ ቸልሲ ለቢሱ ኣብ ሜዳ ክረአ ክኢሉ ዘሎ። በዚ ኸኣ ቸልሲ ዝመጽእ ክረምቲ ማዕጾ ክትከፍተሉ ከም እትኽእል እዩ ዝሕበር ዘሎ። ኣጥቃዓይ ክለብ ባየር ሙኒክ ሰርግ ግናብሪ ብዘጋጠሞ ናይ ጭዋዳታት ማህሰይቲ ንግዚኡ ካብ ጸወታ ክርሕቕ ምዃኑ ክለቡ ሓቢራ። እቲ ወዲ 25 ዓመት ጀርመናዊ ብጉጅለ ሓካይም እታ ክለብ ድሕሪ ዝተገብረሉ መርመራ እዩ ኣብ ጸጋማይ እግሩ መጉዳእቲ ጭዋዳ ከም ዘጋጠሞ ተረጋጊጹ ዘሎ። ኣብ ግጥማት ፊፋ ክለባት ዓለም ብሓሙስ ምሸት ጀርመናዊት ባየር ሙኒክ ኣንጻር ሜክሲካዊት ክለብ ቲግሪስ ኣብ ዘካየደቶ ጸወታ ባየር ሙኒክ 1-0 ክትዕወት እንከላ ኣጥቃዓይ ግናብሪ ኣብቲ ጸወታ እዩ ኣብ ጸጋማይ እግሩ መጉዳእቲ ጭዋዳ ኣጋጢሞ። ግናብሪ ኣብዚ ወቕቲ እዚ ተኻይዶም ካብ ዘለዉ 32 ግጥማት ኣብ 28 ናብ ሜዳ ክወርድ እንከሎ ዛጊት ሽዱሽተ ሸቶታት ኣመዝጊቡ ኣሎ። ህቡብ ተቐዳዳማይ ፈርናንዶ ኣሎንሶ ኣብ ስዊዘርላንድ ልምምድ እናገበረ እንከሎ ድሕሪ ዘጋጠሞ ሓደጋ ብኸቢድ ተሃስዩ ኣብ ሕክምና ተዓቒቡ ከም ዘሎ ተሓቢሩ። እቲ ወዲ 39 ዓመት ስጳኛዊ ተቐዳዳማይ ኣብ ጥቓ መንበሪ ቤቱ ብሽክለታ እናዘወረ እንከሎ እዩ ብመኪና ተሃሪሙ። ኣብ ገጹን ምንጋጉን ከቢድ ናይ ዓጽሚ መንቃዕቲ ኣጋጢምዎ ብምህላው ድማ ሕክምናዊ መጥባሕቲ ከካይድ ክግደድ ምዃኑ ይሕበር ኣሎ። ድሮ እውን ዕዉት መጥባሕቲ ከም ዘካየደ ሎሚ ኣማሲኡ ዝተዘርግሐ ዜና ኣመልኪቱ ኣሎ። እምበኣርከ ዝኸበርኩም ተኸታተልትና ናይ ሎሚ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ንስለ ምክትታልኩም ኣዚና ነመስግን። ሰላም።